ናይ ስራሕ ዕረፍቲ ወሲደ ናብቲ ንሳ ዘላቶ ሃገር ክኸድን ከለኹ ክዘናጋዕ እምበር ንዓኣ ክረክብ ሓሲበ ኣይኮንኩን። ምስቲ ኣብ ከቢድ ናይ ውሳነ መዋጥር ሸሚሙኒ ዘሎ ምልክዕቲ ጎርዞ ተላለየ። ስመይ ሙሴልኩም ሓዙኒ ናታ ስም ግን ጽብቕትን ዕይንትን ክብለኩም እንተዘይደለኹ ግን ከዓ ከምኡ ኸይትኸውን ስለ ዝፈርሕ ብኡኡ ሓዝዋ። መወዳእትኡ ከዓ ጽብቕትን ዕይንትን ድያስ ዋላ ይኮነትን ባዕልኹም ትፈርድዎ። ብዝኾነ ናብተ መፍትሒ ዝሰኣንኩላ ዛንታይ ከሕልፈኩም። ናይቲ ግዜ ዕረፍተይ ከሕልፈሉ ዝመረጽኩሉ ሃገር ምስ ኣተኹ ንነዊሕ ጉዕዞ ደኺመ ብምንባረይ ሆቴል ሒዘ ተደሪረ ቀልጢፈ ደቀስኩ። ንጽባሒቱ ናይ ቤተሰብ መርዓ ስለ ዝነበረኒ ከዓ ብቐጥታ ናብኦም ራሕኹ። መራሒ ሃይማኖትን መርዓውትን ዝመረቕዎ ሽሻይ በሊዕና ሰቲና ከዓ ከምቲ ልሙድ ጓይላ ተጀመረ። ካብ ቆልዓይ ኣብ ስዕስዒት ወናሜ ነይራ። ሓንሳብ ጓይላ እንተተጀሚራ ክሳብ ትውድእ ሳዕሲዕ ኣይደክምን። ኣብ ዳስ ጓይላ ምስ ዝረኸብክዎ ወናም ከም ዝኸማይ ክቋጻጸየ ዘምስ ነይረ። ናይ ሎሙ ፍልይ ዝገብሮ ከዓ ሰላ ስደት ብዙሕ ዓመታት ኣብ ጓይላ ዓደይ ከም ድላየይ ስለ ዘይረኸብኩ ከም ሰበይ ርሑስ ጋማይለ ክወፅእ ጥራሕ ዘይኮነስ ናይ ዓመታት ተሃነይ ከውፅእ ሓሊኤ ናብቲ መርዓ መፅእ ቅር ዝበለትኒ ስዋ ስለ ዘይነበረ እዩ። ቢራማ ኣብ ስደት እውን ይሰኣንክወን ነይረ። ትስዕስዐሉ ዳስ ከዓ ብስዋ ዝጨቀወን ስዋ ሃገገግ ዝብል እንተኾይኑን እዩ ወንኻ መመሊሱ ዝበራበር። በዚ ከዓ ይመስለኒ ምስ ደቂ ሃገረይ ብባህሊ ሃገረይ ብህርመት ጓይላን ብስምዒትን ጉዳየይ ክቋጻጸሮ ናብቲ ናይ ስምዒተይ ምድረኽ ኣተኹ። ኣብ መንጎ ግን ከም ኣመለይ ብስምዒት እናሳዕሳዕኹ ሓንቲ ከማይ ወናም ሳዕሳዒት ዝኾነት ምስቲ ጻዕዳ ገጻ ማይ ዝገብር ብዝመስል ሓፂር ጻዕዳ ቀሚስን ዝለበሰት ምጩት ጓል ቅንጥስጥስ ክትብል ብዓይነይ ማዕደኹ። ወነይ ስለ ዝተባራበረኒ ከዓ ናብቲ ምስ መሓዙታ ዝነበረትሉ ሸነኽ ብምኻድ ምስኣ ክስዕስዕ ጀመርኩ። ወነይ ሕጉስወን መስለኒ ወናመይ ገዲፈ ይመስለኒ ብፍሕሽው ገጽያ ዝተቐበለትኒ። ጽቡቕ ነገሩ ከዓ ኣብ ዳስ ትግርኛ መምስ ጓይሉ እዩ ዝኸውን። ሓደ ኣምሓራይ ዓርከይ ጓይላ ትግርኛ ኣብ ክንዲ ብኽቢ ምውዳድ ቅንዕ ዝበለ እንተዝኸውንሲ ካብ ኣስመራ እናሳዕሳዕኹምና ኣዲስ ኣበባ ማእተኹም ዝበለኒ እናተዘከረኒ ከዓ ምስዛ ጽብቕቲ ናፍቆት ባህለይን ህዝበይን ምውዳእ ቀጸልኩ። ክልቴና ድማ ክኢላታት ተቖጻጸይቲ ስለ ዝኾና ዓይኒ ዕዱምን ዓይኒ ካሜራን ካባና ክነቅል ኣይከኣለን። ብውህደት ንኽንስዕስዕ ዝረአየና ሰብ ከዓ ከምዚ ንዓመታት ንፋለጥ ወይ ከምዚ ኣብ ናይ ትልሂት ጉጅለ ብሓደ ንሰርሕ ኢና ንመስል። ነቶም ኮበሮኦም ተሓንጊጦም ምዕሩግ ባህላዊ ክዳውንቶም ለቢሶም ነቲ ጓይላ ኸድምቑ ዝመፁ ሳዕሳዕቲ ኣብ ዘትረፈ በልናዮም። እቲ ጓይላ ምስ ተዛዘመ ከዓ ሳዕስዒት ፀገብናይ ንመስልን ኢና እሞ ኣዕርኽተይ ኣብ ናይ ለይቲ ትልሂት ንፅበየካ ኣለና ስለ ዝበሉኒ ኣብኡ ኸይድና ንክንቅፅሎ ብኸብሪ ዘይዕድመኪ በልክዋ። ሕራይ ትበለኒ ግን ምሕታት ክሳራ የብሉን ብምባል ደስ ይብለኒ። ንስኻሞ ናብኡ ሕለፍ ኣነ ከዓ ገዛ ኣትየ ነብሰይ ተሓፂበ ክዳነይ ቀየረ ኸርክበካ ራሃጥራሃፅና ጨነኻስ ናብ ናይት ክለብ ክንኣትዎ ኬፍ የብሉን መለሰትለይ። ጉራማይ ለደርግስና እናጋለህት እናሰሓቐት ምስ ሰናይ ሓሳባ ድማ ተስማዕምዐ ቴሌፎን ተቀያየርና። ኣነ እውን ከም ኣረሃፀይ ከንገፍ ናብ ሆቴል ያምራሕኹ። ከም ቆፃራና ከዓ ኣብቲ ናይ ሌታዊ ትልሂት ተራኸብና። ቅርፂ ኣካላታን ጽባቐዓን ዘግለህ ሰሓቢ ኣለባብሳ ለቢሳ መጸት። ናይ ኩሎም ዕርኽተይ ዓይኖም ናብኣ ኸዓልባ ምስ ረኣኹ ዝኾነ ጎበዝ ከይጫረተኒ ከም ጋሻ መጠን ክኽበርን ቀዳምነት ክወሃበንን ኣጠንቀቕክዎ። እቲ ናይ ምግባ ስነ ስርዓት ናተይ ስለ ዝነበረ ከዓ ናይ ከፋሊ ብልጫ ተጠቒመ ዋንነት የረጋገጽኩ። ኣልኮል ሓዋዊስና እናሰተና ሙሉእ ለይቲ ክንዘናጋዕ ሓደርና። ኣነ ዋላ ጫፍ ዝሓለፈ ናይ መስተ ባህራይ ይንበረኒ። ሽዑኡስ ድሕሪ ነዊሕ ናይ ስራሕ ዓመታት ክዘናጋዕ ስለ ዝመጻኹ ከዓ ከም ማይ ክሕንፍፎም ሰኹ። ንሳ እውን ብምርጫ ኣፍርቂ ጥርሙዝ ኣምሬላ ኣዚዛ ክትዘልል ዳኣ ሓደረት። ምስቲ ናይ ሙዚቃ ድምፂ እናተቓለስና ከንፈርን እዝንን ተዋሃሂብና ክንዕልል ኣምሰና። ኣነ ክዕርፍን ክዘናጋዕን ካብ ካሊእ ሃገር ከም ዝመጻኹ ኣምላኽ እንተፈቒድዎ እውን ንዓኺ ትመስል እንተረኺበ ከዓ ኣብ ካልኣይ እግረይ ክምርዖ ከም ዝመጻኹን ሓበርክዋ። ንሳ እውን ኣብታ ሃገር 4 ዓመታት ከም ዝተቐመጠትን ፕሮሰስ ከም ዘይብላን ሰሪሓን ነብሳ ከም እትተሓዳድርን ልባ ከም ዝመልአላ ጎበዝ እንተረኺባ እውን ቀርኒ ከየውፀት ክትምርዖ ከም ዝሓሰበትን ብዋዛ ነገረትኒ። ዕላልና ግን ተራ ናይ ዕላል እምበር ኣነ ኣብኣ ዝኾነ ናይ ፍቕርን ወይ ናይ ሓዳር ተገዳስነት ስለ ዝነበረኒ ነበረ። ናታ ግን ኣብ ልባ ዝነበረ እግዚኣብሔር ይፈልጦ። መቸም ኣብ ናይ ስራሕ ዕረፍተይን
أبناء نقسنة عدمي بمستسابي بخمس عينات ملكعتي قال هيوان تقوز جزاق حدر أي حسب كون انت بالكخوم حاصوتي زمسل كاب ليتاو تليت كنوات كلنا كاب بزليت ناب جزاخ مخاد مساي ناب هوتيل نخد كيد حتى أقرب كله محتاج كسارة يبولن انتبل مركز إيه أب كل إيز تقاملو سالا زحاتت كسليت انخا أيفال بمبال جز أي هرمتنن تتحيزنا دما ناب هوتيل يمرحنا أب هوتيل أتينا تحازات إبنا نا قداينا أتنا ترديكم النهالوة انت أيو أتي قداي لكم حدرخم كيتي يقني أنا كابو أدمون نابتو هوتيل حيزياز مصاخلو زحسبكو ስለዝነበረኒዩ ንሳ ኣብ ናይ ሓንቲ መዓልቲ ርክብና ምሳይ ምሕዳራ ከዓ ዚኣት መስል ጽብቕቲ ጎርዞ ብዙሕ ኸይድ ከመትኒ ምሳይ ምሕዳራ ከዓ ዓብይ ዓወተ ቁፅረ እያ ብጽባሒቱ ዓራፊድና ተስኢና ብሓደ ቆረስና ኣነ ከዓ ብዙሕ ተዋዛይ እኳ እንተዘይኮንኩ ንስሓቅ ግን ኣብ ቀረባ እያ ልባ ከም ገጻ ጻዕዳ ምዃኑ በረሃለይ ብነጻነታ ኣመና ቀናእኹ ለቢ መድየስ ዋላ ሳላ ስደት ብዘይርዳእን ምኽንያት ናይ ልበይ ካብ ዝስሕቕ ዓመታት ተቕፂረ ምስ ጻዕዳ ልባ ግን ክሳብ ትንፋሰይ ዘይሓፅረኒ ክስሕቕ ጀመርኩ ክንዕልልን ከለና ከምዚ ዓመታት ፍቕሪ ዝነበረና ወይ ንነዊሕ ንፋልጥ መሓዙት እምበር ድሮ ተላሚድናን ዝተላለናን ጋየሸን መስልን ቀመም ናይ ዕረፍትን ምዝንጋዕን ግዜ ስለ ዝኾነ ካብ ልበይ ኣመስኪነ ንታክሲ ዝኸውን ብሒሳብ ቁፅሪ ገንዘብ ሂበ ደጊምና ክንራኸብ ምዃንና ተቋፂርና ተፈላለና ኣነ እውን ከዕርፍና ሆቴል ተመለስኩ ዛ ጻዕዳ ልባ ጻዕዳ ርግቢት ግን ቀሊሉ ካብ እሙረይ ክትወፅእ ከኣለትን ሙሉእ መዓልቲ ኣብ እሙረይ ክትመላለስ ዓለት ኣታናፊቀያ ድየ በልኩ ኩነታተይ ገሪሙኒ እዚ እኳ ዘይትናፈቕ ድሕሪ ነዊሕ ዓመታት ብቁር ምሸት ከም ዝሕልፍ ዝገበረትኒ ኣግዲ ብምባል ደው ኢለ ሎሚ ምሸት ብሓደ ክንድረር ዓደምኩዋ ንጽባሒቱ ስራሕ ከም ዘለዋን ትዕርፍ ምዃና ምስ ኣመኸረትኒ ልበይ ብስምባደ ፈግበለ ቀልጢፈ ኸፋንዋ ምዃነይን ብዘይበኣ ኣድራር ከም ዘይወርደለይን ተማሕፂነ ግን ክትመጽእ ገበርኩዋ ነቲ ምስ መሓዝተይ ዝነበረኒ ናይ ድራር መደብ ናብ ካሊእ መዓልቲ ኣሰጋጊረ ብሓደ እውን ኣምሰና ስራሕ ኣለኒ ስለ ዝበለትኒ ንጽባሒቱ ከም ዘይንራኸብ ክሓስቦን ከለኹ ብዘይተረድዓኒ ምኽንያት ተጨነቕኩ እዛ ጓል ኣብ ፍቕሪ ክትእትወኒ ኣግዲ ብምባል እኳ እንተሰጋእኹ ዘይድሕሪ ወርሒ ክምለስ እየ ኣበይ ክረኽባ ኢለ ግን ንነብሰ የደላደልኩ እዛ ሓጻር ናይ ዕረፍቲ ግዜ ብሓደ እናተዘናጋዕና ክንሕልፋ ኣነ ከዓ ካብ ስርሓ ስለ ዘባረርኩዋ ዕፅፍታት ደሞዛ ክህባ ምዃነይ ንመጻኢ እውን ከም ሓዋ ክድግፋ ኣእሚነ ካብ ስርሓ ክንክተቋርጽ ገበርኩዋ ብድሕሪኡ ነቶም ክመጽእ ዝተጸበዩ ንዕርኽተይ መሓዙተይን መተዓቢተይን ገዲፈ ምስኣ ምስ ጻዕዳ ልባ ኮይኑ መውዓለይን ምሕዳረይን ዋላ እኳ ደስ ከም ዘይበሎም ርግጸኛ እንተኾንኩ ልቢ ጎበዝ ኣብ ቀረባ ምዃኑ ግን ተረዲኦም ለይክኾኑ ተስፋ ይገብር ከይተረዳእኒ ድማ ናብ ናይ ፍቕሪ ገደል ድማ ኣተኹ ኣየምለጥኩን እውን ሃሜን ቀልበይን ተቆጻጺራቶ ጥራሕ ዘይኮነስ ብዘይከኣ ጓል ሄዋን ዝተፈጠረት ከም ዘይመስለኒ ኮይኑ ተሰማዓኒ ንዓኣ ኸይነገርኩ ከዓ ኣብ ርእሲ ናይ ዕረፍቲ ግዜ ክልተ ሰሙን ወሰኽኩ ኣብዚ ናይ ከባቢ ወርሕን ክልተ ሰሙንን ሌላና ብዛዕባ መጻኢ ዋላ ሓንቲ የዕለልና ኣነ ግን ዋላ እኳ ልበይ መናብርቱ ኣብ ምድላይ እንተኾነ ንጻዕዳ ልባ ግን ኣብ ምርጫ ክእትዋ ኣይደለኹን ኣእሙረይ ከይመረፃ ልበይ ክመርፃ ግን ንኻሊእ ሓሲባ ኣይፈልጥን ንሳ እውን ተሰኪፋ ግዲ ኮይናስ ወይ ናይ ሓዳር ምርጫ ስለ ዘይኮንኩ ዋላ ሓንቲ የዕለለትንን ነቲ ሕሱም ፍቕራ ውሽጢ ይሰርሓለይ ምህላው ተረዲእዋ ክኸውን እውን ይኽእል እዩ ብዝኾነ ጻዕዳ ልባ ትምንዮ እኳ እንተዘይኮነት ስራሕን ከቢድ ሓላፍነት ገዲፈ ስለ ዝኸድኩ ናብ ቀዋምነት ዝነብረላ ሃገር ተመለስኩ ፍቕራ ግን ካብ ጎነይ ክወጻለይ ከኣለን ኣብ ድቃስ ኣብ ስራሕ ኣብ መንገዲ ኣብ ግዜ ምሳሕን ደራርን ኮታስ ኣብ ኩሉ ንጥፈታት እቲ ምስኣ ዘሕልፍክዎ ጥዑም ተዘክሮትን ጥራሕ ይዝረኣየኒ ብናፍቆታ ድማ ክልሎ ጀመርኩ ምእንታን ክርስዓ ክድውለላ እኳ መደብ እንተዘይነበረኒ ልበይ ግን ኣገዲዱ ከም ዝድውል ገበረኒ ድሕሪኡ መዓልታዊ ምድውዋል ቪድዮ ምዕላልን ቀጸልና ከም ዝናፈቅኩዋ እናሓበርኩዋ ንሳ እውን ከም ልማዳ እናሰሓቐት በቲ ገርሃ አንደበታ ከም ዝናፈቐትንን ሕማቕ ኣልሚደ ከም ዝጠለምኩዋን ገለጸትለይ ብኽልቴና ወገን ኣላሚዳ ገዲፋትን ንኸይዳ እዩ ነይሩ ሌላና
ናይ ወርሕን ክልተ ሰሙንን እኳ እንተነበረ ከይተፈላጠና ብናፃነት ድላይና እናገበርና ስለ ዘሕለፍናዮ ግዲ ማዓሮቶም ዓመታት ዝፋለጡ ኢና ተፋሊጥና ምሳይ ክንዲዚ ግዜ ብነፃነት ክትሕልፍ ምውሳና ስለ ዝፈተወትን እምበር ከምዚ ዓይነት ባህሪ ከምዘይብላ ብዘይ ምሕባእ ነገራትኒ እያ ኣነ እውን ድሕሪ ዓመታት ጽምዋን ድኻምን መቐረት ናይ ዝሓፀረ ናይ ዕረፍቲ ግዜ ምዃኑ ነመስጊነ ኣብ ሂወታ ምስ ክልተ ሰለስተ ኣወዳት ፍቕሪ ጀሚራ ከምንባራን ክሰምረላ ከዓ ከምዘይከዓለን ኣብዚ ሕጂ እዋን ግን ንዓዓ ዝመስል ረኺባ ተመርዓ ሓዳራ ክትገብር እምበር ፍቕሪ ክትፃወት ግዜ ከምዘይብላ እውን ፈሊጠ ብዝኾነ ጻዕዳ ልባ ካብ መልክዓ ጠባያ ካብ ጠባያ መልክዓ ዋላ ሓንቲ ኣበራ ይረኸብኩላን ኣብቲ ድሕሪ ዝተኸረኽዎ ጌታውስ እውን ፀብሓን እንጀራን ቡናን ተቓዲሰ ኣዝያ ወሓለን ንፍዕትን ምዃና ሕልናይ መስኪሩ እዩ ንሓዳር ዝወፃ ዘይብላ ጓል ምዃና ብፍቕራ ከም ዝተተንከፍኩን ከዓ ልበይ ኣመነ ብዘይ ፈቓደይ ምስኣ ዝፅምብሎ መርዓ ዝምስርቱ ሓዳርን ዝወልዶም ቆልዑን ኣብ ዓይነይ ናብ ሕሊናይ ክሰኣሉ ጀመሩ ማዕረ ክንዲ ዝድያት ቋፃፂራትን ብምባል ገጽ እኳ ክኸልኣ እንተፈተንኩ ብቐሊሉ ግን ክገድፋ ኣይከኣልኩን እናተመላለሰ ደኣ ኣብ ናይ ዘይደልዮ ናይ ሕልሚ ቀትሪ ኣንሳፈፈኒ ንሳ ብዛዕባ እንታይ ትሓስብ ግን እግዚኣብሔር ይፈልጦ ብምባል ጥራሕ ዝሓልፎ ዋላ እኳ ተመርዓ ሓዳር ናይ ምግባር ባህጊ ከም ዘለዋ እንተነገረትኒ ኣነ ናይ ሓዳር ምርጫ ድየ ኣይኮንኩን ግን ዝፈልጦ የብለይ ምናልባት እውን ከም ጓል መጠን ጎቦ ጌራ ክትምርዖ ትሓስብ ስለ ዘለኻ ኣነ ኣለኹልካ ኢላትነ ትኸውን እሙሮይ ግን ፈፂሙ ክቕበሎ ኣይከኣለን እወ ኩለንተን ምንም ዝወፃ ነገር የብላን ግን ኣብ ናይ ቀዳማይ መዓልቲ ናይ ሌላ ክንኮ እያ ምሳኻ ሓዲራ ዋላ ካብ ጉቡእ ምክልኻል ተጠቒምኩን እምበር ዘዋር ኣመል ክህልዋ ይኽእል እዩ ቅድሚ ምሳኻ ምርኻባ ምስ ክንደይ ኣጋብዝ ብኸምዚ ናትካ መንገዲ ወፂኣ እንታይ ትፈልጥ መን ይፈልጥ ንኣኻ ተሓዊኡካ እምበር ምስ ኣዝማድካ ምስ ኣዕሩኽቱኻ ከይተረፈውን ብኣጋጣሚ ወፂኣ ክትከውን ትኽእል እያ ጽባሕ ንግሆ ክትምርዖም ሰብ ምስ ዓደምካ እዚኣ ደኣ ንፈልጣን ዲና ከምዚኣ ባህርያ ከምዚኡ ኣመላ ዝብል ሕሜታት እንተሰሚዕኻ ክትፃወሮ ዲኻ ሓዳር ምስ ገበርኩም እውን ከምዚ ምሳኻ ብቐሊሉ ዝሓደረት ምስ ካሊእ ጎበዝ ከምዘይተሓድር እንታይ ውሕስና ኣለካ እናበለ ምስኣ ክምርዖ ፈቃደኛ ክኸውን ኣይከኣለን ልበይ ዝብለኒ ድየ ንኣእምሮይ ዝብለኒ ክሰምዕ ምውሳን ስኢነ ኣብ መንጎ ፍቕርን ፍርሕን ተቐርቂረ ከዓ እኒህኹ ብናይ ላንጋ ስምዒት ይልሎ ኣለኹ ኣብዚ ሕጂ እዋን ከይደ በቃ ክምርዓው ኣለኒ ፈፂመ ክኸስራ ኣይክእልን ኣምላኽ ናትካ እያ መናብርትካ ኢኻ ኣበለኒ ኢለ ወሲነ ኣለኹ ዋላ ንኣ ኣይንንገራ ናብቲ ንሳ ዘለቶ ኣብ ውሽጢ 6 ኣዋርሕ ናብቲ ንሳ ዘለቶ ተመሊሰ ክምርዓዋ እውን ይሓስብ እታ ዘዋር ከይትኸውን ትብል ፍርሐይን ጥርጣረይን ግን ብቐሊሉ ክትወፀለይ ከኣለትን ዋላ ልበይ እንተፈተወ ኣእምሮይ ድማ ጽባሕ ንግሆ ዘጣዕሰካ ኢኻ ትውስን ዘለኻ እናበለ ብኹለንተናይ ሓኒቑ ምውሳን ከለኣኒ ኣብ ሓደ መርዓ ተላሊኹም ናብ ለይቲ ትልሂት ክትከዱ ሓቲትካያ ፈቃደኛ ኮይና ናብ ናይ ሆቴልካ ክትወስዳ እውን ደጊምካ ሓቲትካያ ሕጂ እውን ፈቃደኛ ኮይና ጥራሕ ዘይኮነስ ብሓደ እውን ሓዲርኩም ብድሕሪኡ ደሞዛ ብዕፅፊ ሸፊንካ ወርሕን ክልተ ሰሙንን ኣብ ሆቴል ኣብ መገሻ ኣብ ለይታዊ ትልሂትን ኮታስ ኣብ ኩሉ ከም ሞባይልካ ከይተረፈ ምሳኻ ጌርካያ ቅድሚ ሕጂ እኮ ትፋለጡ ኣይነበርኩምን ካሊእ ጎበዝ እውን ከም ናትካ ገይሩ እንተዝሓታስ ማዕበየት ዶ ይመስለካ እዚኣ ዝለመደቶ ኣለዋ ብቐሊሉ እያ ምስ ረኸበቶ ጎበዝ ትድቅስ ናይ ዙሮት ኣመል ኣለዋ ጽባሕ ንግሆ ከዓ ኣመል ምስ መግነስ ስለ ዝኾነ ከምዚ ጌራ ከምዘይ ትቕፅሎ እንታይ መተኣማመን ኣለካ ብገንዘብ ዝገዛእኻያ ጓል ሄዋን ከመይ ጌርካ ሓዳር ትገብረላ ዝብሉ ኣዋጠርቲ ሓሳባት ፈፂሞም ኣናወፁኒ ንዘለኣለም ብዘዋር ባህርያን ብናተይ ጥርጣረን ንባዕለይ ተሳቀየ ንዓኣ እውን ከሳቀያ ዝነብር ይመስለኒ ዘዋር ስለ ዝኾነት የተድልየኒያ ብፍጹም ድማ ኣይምርዓዋን ኢለ ወሲነ እውን ነቲ ጽቡቕ ባህርያ እናዘከርኩ ባዕለይ ንባዕለይ ሓሳበይ ድማ የፍርሶ ንዓይ ክትረኽበንን ከላኩ ሲንግልያ ነይራ ዋላ ቅድሚ መርዓ ፆታዊ ርክብ ዝሞተ እንተኾነ ብሚዛናዊ ኣረኣእያ ግን ዜማ ዝበሃል ኣይከኣልን ኣነ ንባዕለይሲ ሓንቲ መዓልቲ ዝፈልጣ ዳ ኣይኮንኩን ምስኣ ዝሓደርኩ ንምንታይ ጓል ሄዋን ስለ ዝኾነት ኣነ ንጹህ ንሳ ሓጢኣተኛ ይገብራ ንምንታይ እቲ ዝሙት ናይ ሓባር ሓጢኣት እንከሎ ንዓይ ምርቓና ኣግን መርገም ይቆፅሮ ቃል ኪዳን ምስ ኣሰርና ከምቲ ምሳይ ዝዘመተትሉ ምስ ካሊእ ክትዝሙት ፈፂማ ኣይትኽእልን እያ ሓዳር ከዓ
ዋላ ምስ ብዙሓት ዝርንበር ብዙሕ ዝረአየት ጓል ሄዋን ሰጢልያ ሓዳራት ትገብር ሰሚዕ ኣለኹ ምናልባት ካልእ ክምርዖ እንተሓሰብኩ እውን ኣብዚ ሕጂ እዋን ወዲ 38 ዓመት ኮይነ ድንግል ጓል ንኽረክብ ዘሎ ትኽእሎ ኣዝዩ ፀቢብ ይመስለኒ ስለዚ እታ ዝምርዓዋ ጓል እንታይ ሕቡእ ባህሪ ኣለዋ እንታይ ይፈልጥን ካብ ዘይፈልጦ መልኣኽ ዝፈልጦ ሰይጣን ይሕሸኒ እንዳበልኩ ንነብሰይ ክእምኖ ወሰንኩ ብዝኾነ ክቡራት ኣሕዋተይ ዘለኩም መዋጥር ብሕፅር ዝበለ ነዚ ይመስል ወይ ካብ ተዓዘብቲ ጽቡቕ ምኽርን ፍትሓን ክረክብ ይኸውን እንተገደደ ከዓ ይፍኹሰኒ ኢለን ዝዛን ተዕሊለኩም በቃ ድውል ኣቢለ ድሕሪ ሕጂ ናተይ ኢኺ መርዓ ተዳለው ድኽብላ ወይስ ብኩሉ ንራኸበሉ ብሎክ ገይረ ጠቕሊለ ካብ ህይወተይ ከጥፍኣ እዚ ግን ሓቂ ሓይሽን ትኽኢልኒ እዩ ኣነ ጽባሕ ንግሁ ካብ ዝጠዓስ ንስኹም እውን ዘዋርያ ኣይተድልየካን እያ ኢልኩም ንውሳነ ክትሕግዙኒ እየ ዝደሊ ግን ከዓ ሕጂ ከሲረያ ማለት ጽባሕ ንግሁ እውን ምስ ካሊእ ምስ ተመርዓኹ ንዘለዓለም ክትጠዓስ ይኽእል እየ ኣብ ኢድካ ዘሎ ወርቂ ዳርጋ ጨርቂ ገይረዮ ከይከውን ስኽፍታ ኣለኒ ብተገዳስነት ካብ ልብኹም ዝነቐለ ሓሳብኩም ይኹን ርእይቶኹም ኣካፍሉኒ ኣብ መንጎ ፍቕርን ፍርሕን ዝተቐርቀረ ዓኩም ሙሴ ካብ ኤሮፓ ሰላም ክቡራት ተኸታተልቲ ባነ ህይወት ከመይ ኢኹም ኣነ ደሕና እየ ዛንታ ሙሴ ከም ዝሰማዕኹምዎ ነይሩ ብሓቂ ኣብ ቀራን ህይወት ይቆይሙ ዘሎ ኣይ ናይ መንገዲ እንተመረፀ እዩ ካብ ጣዕሳ ተገላጊሉ ደስ ዝበሎ ህይወት ክነብር ዝኽእል ምኽርኩም ድማ ኣይትብቀቑሉ ዩቱብና ናብ ኩሉ ንክበፅሕ ድማ ላይክ ሼር ብምግባር እውን ኣተባብዑና ኣቱም ሳብስክራይብ ዘይገበርኩም ሳብስክራይብ ብምግባር ቤተሰብ ኩኑ ብኻሊእ ሓቀኛ ዛንታ ክሳዕ ንራኸብ ድማ ዘዘለኹምዎ ሰላምን ፍቕርን ጥዕናን ዕቤትን ይግበረልኩም ሰሰናይ ንዓኹም